ዝባሃል ሰብኣይ ልዕልቲ በዓልቲ ቤቱ ተጥፍኦ ገንዘብ ዘእቱ ክኸውን እንከሎ ዕውቲ ሰበይቲ ድማ ከምኡ ዓይነት ሰብኣይ ዝረኸበት እያ ሓወይ ንሓንቲ ጓል እንታይ ከም ትደሊ ምስ ሓተትከያ ገንዘብ ምስ በለትካ ተሓረቕ እንታይ ዳ ክትምልሰልካ ደሊኻ ጸጋ ድሕነት ማና ዝዓርከይ ኣምላኽ እኮ ይኮንካን ኣፍቃሪትካ ስቕ ኢላ ገዛ ካይተፅሪልካን እያ ዝጠርጠረቶ ነገር ተዘይሃልይዋ ሰብኣይ ዝወለደ ሰበይቲ እንተዳኣ ተመርዒው ልክዕ ከም ፀወታ ኩዕሶ ሓደ ብዜሮ ምጅማር ማለት እዩ ኣፍቃሪትካ ወትሩ ወቂባ ትርአ እንተዳኣ ኮይና እሞ ከዓ ዋላ ሓንቲ ኣበርክቶ ከም ዘይገበርካ ትፈልጥ እንድሕር ኮንካ ዝዓርከይ ካብ ዋርድያ ናይ ባንኪ እንታይ ፈለይካ ሓፃር ኣፍቃሪት ክትሕዝ ፀገም ይብሉን ክሳብ ክዳውንትኻ ሓፂባ ካብ ስራሕ ምስ ተመለስካ ክትሰጥሕላ እንተተፀበየትካ ግን ኣይትቆጣዕ ገሊአን ኣዋልድ ኣብ ቦታ ስርሐን ንእሽተይ ጠረጴዛ ከልዕላ ዘይኽእላ ኣብ ዓራት ግን ልዕሊ ኩንታንት ዝምዘን ሰብኣይ ይስከማ ሓደ መዓልቲ ናብ መደብር ፖሊስ ከይደ እቲ ተረኛ ዝነበረ ፖሊስ መጽሓፍ ቅዱስ ከንብብ ጸኒሕኒ ናብ ጥቕኡ ቅርብ ኢለ ንኣቤል መን ይቐቲልዎ በልክዎ ኬድካ መርማሪ ያዕቆብ ሕቶቶ እቲ ጉዳይ ንዕኡ እዩ ዝምልከት በለኒ ፈለማ ወዲ ተባዕታይ ሴክሲ ይብለኪ ጸኒሑ ነታ ዋይ ኣልዩ ምሳኺ ሴክስ ይገብር ብድሕሪኡ ነታ ኤስ ኣልጊሱ ናተይ ኤክስ ይብለኪ ኦ ማይ ጋድ ዋው ከም ዓሻ ስቕ ኢልካ ስእሊ ኣፍቃሪትካ ኣይተድንቕ ንበይና ኣብ እትነብረሉ ገዛ እሞ ድማ ኣብ ዓራታ መን ይስኢልዋ ቅድም ሕተታ ብሮ What? ኣብ ቀብሪ ናይ ሓንቲ ኣመንዝራ እዩ ሓደ ሰብኣይ መወዳእቱ ክልቲአና ሓደ ኮይነን እናበለ ከልቅስ እንከሎ ሓደ ካልእ ሰብኣይ መንመንን ክብል ሓተቶ ኣእጋራ ክብል ድማ መለሰ ትማለይቲ መስኮተይ ከፊተ እተን ጣንጡ ንውሽጢ ከም ዝኣትዋ ገይረ ብድሕሪኡ ማዕጾይ ዓፄ ኣብ ግዳም ሓዲረ ትፈልጡ ድኹም ሓደ ወዲ ካብ ሚእቲ ሓንቲ ክመርፅ እንተደኣ ተፈቒድሉ ዋላ እኳ ነታ ትፀበቐት እንተመረፀ ነተን 99 ኣዋልድ ስለ ዝኸስረን ቃንዛም እንተሰምዖ እቲ ሓቀኛ ሰብኣይ ዝበሃል ቴምፕራን ኣይፃወትን እዩ እንታይ ዳ ናብ መኻነ እንስሳት ከይዱ ማዕጾ ከፊቱ ብምእታው ነቲ ኣንበሳ ፀፊዕዎ ምስ ዝሃድም እዩ ኣብዚ ዓለም ወዲ ጥራይ ኮኸልስ ዘለዎ ሄዋን ኣዳም ቱፋሕ ስለ ዘኮለሰቶ ኢና ካብ ገነት ተሰጊግና ቴሌፎነይ ረስዕያ ንገዛ ምስ ተመለስኩ ሓሙሽተ ሚስኮል ናይ ሰራሕተኛ ገዛ ይጸኒሕኒ ንምንታይ ከም ዝደወለት ምስ ሓተትኩዋ ሞባይለይ ኣብ ገዛ ከም ዝረሳሕኩዋ ክትሕብረኒ ከም ዝደወለት ነጊራትኒ ምጸት ዓለም ደቂ ዓበይቲ ኣነ ብጣዕሚ እዩ ዝገርመኒ ከመይ ኢልካ ኣኻ በዓልቲ ቤታ ስራሕ ሳንዱቕ ሬሳ ንዝኾነት ነርስ ተኣምና ሚዛንካ ክተጉድል እንተደኣ ን30 መዓልቲ ትፀውም ኣለኻ እንዳ ጂምናዝየም እምበር ጾም ረመዳን ኣይኮነን ዘድልየካ ብሮ ንዘፍቀርክዮ ወዲ ዓለመ እዩ ትብላ ኣለኺ ይርዳእክ እንተሎ ግን ኣብዘን 2 ወርሒ ጥራይ ራብዓይ ዓለም ከም ዝበፅሕኺ ኣድማስ ክትሰርሒ ደኸደሊኹ ወላ ስንታይ እቲ ዝበለጸ ፍቕራዊ ዛንታ ሮሚዮን ጁልየትን ብሓንሳብ ዝሞቱ ዘይኮነስ ናይ ዓባይነ ባሕጎይን ዘለዓለም ብሓንሳብ ምንባሮም እዩ ትምክሕቲ ክህልወካ ደሓን እዩ እቲ ዝኸፍአ ትምክሕትኻ ንዝምድናታትካ ክዕንዎም ሱቕ ኢልካ ምርኣይ እዩ ዝሓወይ ሰበይትኻ መዓልታዊ ንገዛ ኣብ ዝኣተኻሉ ንወድኹም ዋው ባባ ነሄካ ባባ ነሄካ ትብሎ እንተደኣ ኮይና ሕሰበሉ ደኣ ንገዛ ውላድካ ከመይ ጌርካ መዓልታዊ ትላለዮ What? ኣነ ብጣዕሚ ግርም ዝብለን ናይ ደቂ ኣንስትዮ ባህሪ ባዕለን ፈቴን ስልኪ ቁፅረን ሂበናኻ ኸብቃዓ ምስ ደወልካለን ስልኪ ቁፅረይ መን ሂብካ ይብላኻ ገለገሊ እኔዋ ደቂ ኣንስትዮስ ድዱዕ ንኽቐትላ ብጣዕሚ ዝፈርሓስ ኣብ ማሕፀነን ዘሎ ዕሸር ንኽቐትላ ግን ድሕር ዘይብላ ንኣፍቃሪትካ ኣዝየ ዘፍቅረኪ ይበላ ኣነ እውን ልዕሊ ንስኻ ተፍቅረኒ እየ ዘፍቅረካ ክትብለካ እያ ኣዝየ ናፊቐኪ በላ
أنا ون لعلي خنا في أكالخو كتب لك يا نمويل كي جنزب يسجرل كالخو الكايا أنا ون لعلتنا كيسدل كالخو انتدى إلاتك زمباوي قريفة كتسانا بوك حرام كتنبري زيناتي كانوا